سلام كميت وعلوك برات خطاتلتي فنو ايري تي في نستعز استدالو زينا ومسنادو حيزلكم قريبا لغو نمكتالكم بخبر زعدم ميكائيل حرقي بغند نتوتاتو افلم سماتات ايرترا نمزكار صوتو فتحات تخايدو نبرتي نوسو بعرزان سدرا سوات عينتاو دغفا بركيتوم هاكوس نزغري عسرا سنه اب ماي حصالو معتاو نتفتاتات سلاسيلو اب مالي بسنكي قبيلاو قچت لعل 4 سبات تقتلهم بدرجه عالم نايز تمازابلو حساب بسحيل لعل 7 مليون بصحو تحت واي بايتو روسيا مس امريكا ستاتو وعل زيم نصراي زيم فراي اطوارك وزفوسينو سماتات نمزكار استفلالي نتفتات يوز سلاسل وفرتات لمعات نايغر غعزو صولت فتحات دوعان بهلاو سنت بباون مسنادوتاتن كالن لومي اب ساعات نغوز تخايده صولت فتحاتن اب ساعزي ام مسجد ال خلافه الراشدين زكايزلو درسن دوعان دما مقصلتو وكيل رينا بينا فساسيم زعباتي نغوز تخايده سنسرعات صولت فتحات زدالو صبصاب يوناس ابراهام كوربوي مندنا سغلهم سماتات يرتران لمن علنا مندنا سغلهم سماتات يرتران لمن علنا مندنا سغلهم سماتات يرتران لمن علنا بمخنيات 10 سنه معلتي سماتات إرترا نزخرنايتهم اب ممصانا صنتن محاسل علاونتن بجاز حلفو سماتاتنا لومي 19 سنه اب ساعات نغو اب كتما اسمرا دبر سهل بيت كريستيان قدوس ميكائيل صلاه فتحات تخايدو سنة سرعات وانا صحفي قدوس سينودوس أرثوذكس توحيدو بيتكريستيان إرترا بصو أبونا لوقاس دركبوم مرات هايمانوت ليقاونتي كاب كلن أدبارات كتما أسمرا زتواصو لباسيان ولده كنتن بأشحاد زقصر مؤمنانن نسمعتات صلوت أبصحهم حلافي كفلي سبكة ونجل منبر باتريارك مرجيتا سمعون بيانه أبز سمعوه سبكت باتوم متكاتا زي بالله هيوتهم بموفاي برهان زهبونا سمعتاتنا كنذكرهم حضرهم بمصنع دما حدنتنان فقرنان كندلدل ملختي أم حلالي فام مؤمنان إذا علت زي اتعطفيات الناس نبرت برهان زركبونا سمعتاتنا نذكر له فلي علتيو إذا علت زي مؤمنان زحالفت أبانان مكرانان እግዚአብሔር አምላኽና መልአኹ ሊእኹ ከም ዘድሓነና ነዘንቱ ወሉ ቅዱስ ዕለትዩ ቀዳሞት አቦታትና ቀዳሞት ደቅና ንዝነበረ መከራ ምእንቲ ክቅንጠጥ ንዝነበረ ሓዘን ምእንቲ ካባና ክርሕቕ ብዋጋ ዘይትመን ብወዳድርቲ ዘይብሉ ህይወቶም ኣወፍዮም ኣነ ክጠምየ ንስኻ ብላዕና በሉ أنا خصمي نسخة ستنا بلو أنا خموتي نسخة جنان سلام رأيا النابلو موادا درتي بزي بلو فقري زي كم زيلون كله أب زي ساعة زي كاب ساعة 4 بحرقة رز جمرة درسان دعان أب مسجد الخلافة الراشدين يكاد الله نبرتي عسران كلتن ممحدارات كبابي نوزو بعرزا كاب فلما ورح السنة جميروم ببعدهم كبابيهم توديبهم نسدرا سواتا بمحقازين طفلو صعف هقدف ابتي نوزوبات وكبدهم تفري ابي زهبو حبريتا نبرتي ممحدارات كبابي حدش عدي عراوتي عدي بلسي زبان دبري عدي بزان حوس كتم عرزان شديشي ميتن عصوتو حدن تصماد ابعرو بموفار قراوتي كلتين ميتن 40 حدن سدرا سوات كم زحرسون ناي كالوتا 4 سدرا سوات هادامو كم زدبدوبون قليصوم حدر سوات تغبينا بعقمنا نسدرا سواتن دوكومن كندقف كلنا نايحلنا عرفتيو زسمعنا زبلو نبرتي صور سدرا سوات منقس تراي زقدف عمام سلازيكونه
ነፍሲ ወከፍ ዜጋ ኣብዚ ቅዱስ ዕላማ ኣበርክቶ ክገብር ኣዘኻኺሮም ሓገዝ ዝተገብረሎም ስድራ ስዋት በገኖም ኣብ ርእሲ እቲ መንግስቲ ብስሩዕ ዝህቦም ደበስን ካልእ ደገፍን ካብ ሕብረተሰብ ዝረኽቦ ክብርን ዝግበረሎም ምድጋፍን ሓበን ከም ዝስምዖም ብምጥቃስ ምስጋና ኣቕሪቦም ብዘይካዚ ኣብ ሓውሲ ከተማ ዓረዛ ዝነጥፉ ሰራሕተኛታት መንግስቲ ነበርትና ኣባላት ክፍለ ሰራዊት 85 ነበርን ኣብ መቓብር ሓርበኛታት ማእቶታዊ ንጥፈታት ከም ዘሰላሰሉ ወኪል ኤሪና ሓቢሩ እዚ ከምዚ ንከሎ ሰራሕተኛታት ትካላት መንግስትን ኣባላት ሃማደን ኣብ መካነ መቓብር ሓርበኛታት ከተማ ቁርደት ወፈራ ኣካይዶም እቲ ወፈራ ምግራብ ምኹዓት ጎዳጉዲ ምስራሕ ከትርታትን ዛላታትን የጠቓልል በአጋጣሚ ዝኽሪ 20 ሰነ መዓልቲ ሰማዕታት ኤርትራ ማእከላይ ቤት ጽሕፈት ሃገራዊ ኮንፌደሬሽን ሰራሕተኛታት ኤርትራ ዝወደቦ ልምዓታዊ ወፈራ ኣብ ማይ ሑጻ ተሰላሲሉ እቲ ባዕሶቶ 9 ሰነ ዝተኻየደን ንፈልሲ ዝኸውን ጎዳጉዲ ምኹዓትን ምዝላይ ንጥፈታት ሰራሕተኛታት 20 ትካላት ከምኡውን ካብ ጀርመን ዝመጹ ዜጋታት ብጥቕላላ ስታትስ 800 ዜጋታት ተሳቲፎም ኣብቲ ቦታ ዝተሳተፋ ትካላት ኣብ ማይ ሑጻ ነናተን ቦታ ዝተሓዘለን ክኾና ከለዋ ካብ 2011 ጀሚረን ፈልስታት ከተኽላሉ ምጽንሕን ዝሓበሩ ወደብቲ ናይቲ ወፈራ እዚ ናይ ሕጂ መቐጸልቱ ምዃኑ ሓቢሮም በጋጣሚ 20 ሰነ መዓልቲ ሰማዕታት ኤርትራ ብንኡሳን ዞባታት ይቕሪታም በጋጣሚ 20 ሰነ መዓልቲ ሰማዕታት ኤርትራ ብንኡስ ዞባ ለጓዕ አንሰባ ሰራሕተኛታት ትካላት መንግስቲ ህዝባዊ ሰራዊትን ነበርትን ዝተሳትፎ ወፈራ ኣብ መቓብር ሓርበኛታት መቐርካ ሕመረትን ካልእ ኣባላት ሃማመትን ዞባ ማእከል ድማ ኣብ ፓርክ ሰማዕታት ማእቶታዊ ንጥፈታት ኣሰላሲሎም ብዓሰርተ 8 ሰነ መቓብር ሓርበኛታት መቐርካ ዝተኻየደ ወፈራ ኣብ ምግራብን ምዕራይን ቀጽሪ ዘጠቓለለ ነይሩ ተሳተፍቲ ዝሃቦ ሪቶ ዘካይድዎ ዘለዉ ንጥፈታት ሕልንኦም ንምቕሳን እንተዘይኮይኑ ምስ ሞያ ሰማዕታት ከም ዘዳረግ ብምጥቃስ ከምዚ ዝኣመሰለ ስራሓት ኣብ 20 ሰነ ጥራይ ከይተደረተ ቀጻልነት ክህልዎ ኣዘኻኺሮም بعصوت شوعة السنة بزوبا ماكل بارك سماتا استخير وفرادما بناي اجري قعزون مدى وارسان زيت السنية من بارو تفليت اللون أبنو زوبا من حيلي نبرتن تولدتن حمش عدتات من محرارات كبابي ما يلحم عد بحيلاي عغمتاتهم واهدون كابي كدو بعر ناب عدتاتهم زيتو ترقى ناي مسرح وفراتات يسلاسل اللو እቲ ቢኪላታት ተጸኒዑ ጉቡቕ የሳ ዝተኻየደሉን ብዓበይቲ ማሽነሪታት ዝስራሕ ዘሎን ናይ ሓመድ ጽርግያታት ካብ ክዶብ ዑር ተበጊሱ ንዓድታት ጠርቀ ማይልሓም ዓዲ ለዋን ዓዲ ሽመክለን ዘገልግል 4.3 ኪሎ ሜትር ከምኡውን ካብ ዓዲ ወሃቢት ናብ ክዶብ ዑር ዘእቱ 1.7 ኪሎ ሜትር ምዃኑ ኣብ መምሕዳር ንዞባ ሓላፊ ምክታል ዓድታትን ፕሮጀክታትን ኣቶ ምሕረት ኣባስገዶም ሓቢሩ ነበርታ ኣብዝሃቦ ሓበሬታ እዚ ብተበግሶ ህዝቢ ዝሰላሰል ዘሎ ምስራሕ ጽርግያታት ኣብቲ ከባቢን ዝጸንሐ ሽግራት መጓዓዝያ ከም ዘፋኽሶ ጽኑዕ እምነቶም ገሊጾም ኣባላት ኮሚቴ ልምዓት ብወገኖም ዝስራሕ ዘሎ ጽርግያ ንነዊሕ ግዜ ንኸገልግል ምእንቲ ነበርቲ ናይተን ዓድታት ናይ ምክንኻኑ ሓላፍነት ወሲዶም መደባቶም ክሰርዑ ተላብዮም ኣብ ንዞባ እምና ሓይሊ ተቐማጡ ዓድታት ዓዲ ቓባ ዓዲ ጎሰን ዓዲ ጎድን እውን ኣብ ዝሓለፈ ወርሒ ብማሽነሪታት ሓጊዞም ካብ ክዶብ ዑር ናብ ዓድታቶም ዘእቱ 5.5 ኪሎ ሜትር ናይ ሓመድ ጽርግያ ከም ዝሰርሑ ወኪል ኤሪና ሓቢሩ ክብራት ተዓዘብትና ክትከታተሉ ጽናዕኩም ዜናታት ውሽጢ ሃገር ነይሩ ንዜናታት ወጻኢ ድሕሪ ዝሓጻር መሰጋገሪት ሙዚቃ ክምለሰኩም እዩ ዜና ወጻኢ ኣብ ማእከላይ ሸነኽ ማሊ ኣብ ዝሳልስ እዚ ብዝተኻየደ ቀቢላዊ ምትሓዝ ዘለዎ መጥቃዕቲ ልዕሊ 4 ሰባት ከም ተቐትሉ 10ታት ከም ዝቆሰሉን ማዕከናት ዜና ኣቃሊሐን ድሕርቲ መጥቃዕቲ ጸጥታዊ ዘይምርጋእ እቲ ድሮ ብቐቢላዊ ግጭታት ተሓሚሹ ዝጸንሐ ከባቢ ናብ ዝኸፈ ደረጃ ዓሪጉ ከም ዘሎ ድማ እተን ማዕከናት ዜና ሓቢረን ዝሓለፈ ሰሙን ኣብ ማእከላይ ማሊ ብዝተኻየደ ተመሳሳሊ መጥቃዕቲ ህይወት 35 ሰላማውያን ሰባት ምጥፉ ጸብጻባት የመልክቱ ቅድሚ 3 ወርሕ ኣብ ተመሳሳሊ ከባቢ ብዝተኻየደ መጥቃዕቲ እውን ብውሕዱ 150 ሰባት ከም ተቐትሉን 10ታት ከም ዝቆሰሉን ቶም ጸብጻባት ይሕብሩ ማሊ ኣብ ትርከቦ ዞባ ምዕራብ ኣፍሪካ ኣብ ዝቅንያት ብተደጋጋሚ ክረድ ድሕሪ ዝቐንየ ቀቢላዊ ፍልሊ ዝጠንቁ ግጭትን መጥቃዕትን ኣብቲ ዞባ ከቢድ ጸጥታዊ ቅላው ተኸሲቱ ከም ዘሎ ነቲ ጉዳይ ቅርበት ዘለዎም ተዓዘብቲ ይሕብሩ
ኣብ ዓለም ብሰንኪ ኩናትን ግጭትን ዘይምርጋን ካብ መረበቶም ናይ ዝተመዛበሉ ኣህዛብ ብዝሒ ኣብ 2018 ልዕሊ 70 ሚልዮን ከም ዝበፅሐ ላዕለዋይ ኮሚሽን ስደተኛታት ውድብ ሕብራት ሃገራት ኣብ ዘውፅኦ ጸብጻብ ኣፍሊጡ ፍርቂ ካብቶም ተመዛበልቲ ዝጸንሑ ግድያት ትሕቲ ዕድመ ህጻናት ምዃኖምን ብቅመራዊ ገምጋም መዓልታዊ 37,000 ሰባት ይመዛበሉ መንባሮምን ላዕለዋይ ኮሚሽን ስደተኛታት ውድብ ሕብራት ሃገራት ኣመልኪቱ እዚ ኣብ 2018 ተመዝጊቡ ዘሎ ብዝሒ ተመዛበልቲ ኣብ ዝሓለፈ 70 ዓመት ካብ ዝተመዝገበ ቁጽሪ ተመዛበልቲ እቲ ዝበዝሐ ምዃኑ ኣብቲ ጸብጻብ ተጠቒሱሎም ኣብ ሶርያ፣ ኣፍጋኒስታን፣ ደቡብ ሱዳን፣ ሚያንማር፣ ሶማልን ቬኔዙዌላን ተኸሲቱ ዘሎ ዕጥቃዊ ግጭት ፖለቲካዊ ዘይምርጋን ቀንዲ ጠንቂ ናይቲ ኣብዚ እዋን እዚ ተመዝጊቡ ዘሎ ልዑል መጠን ብዝሒ ተመዛበልቲ ምዃኑ እቲ ጸብጻብ ብተወሳኺ የረድእ ኣብ ሰሜናዊ ምብራቕ ዲሞክራሲያዊ ሪፓብሊክ ኮንጎ ብሰንኪ ተኸሲቱ ዘሎ ግጭትን ዘይምርጋን ኣብ ዝወርሒ እዚ ብዓሰርተታት ኣሽሓት ዝቑጸሩ ዜጋታት ሃገር ካብ ቤት ንብረቶም ብምዝባሎም ኣብቲ ከባቢ ተኸሲቱ ንዘሎ ለበዳ ኢቦላ ንምቁጻር ንዝካየድ ዘሎ ጻዕሪ ባሉታ ጸሊዎ ከም ዘሎ ተቓሊሑ ምምዝባል ዜጋታት በቲ ሕማም ተለኺፎም ክኾኑ ንዝኽእሉ ግድያት ኣለሊኻ ንምውሻብ ይኹን ኣድላይ ጥዕናዊ ክትትል ንምክያድ ክግበር ንጸንሐ ንጥፈታት ሓላሊኽዎ ከም ዘሎ ኣብቲ ከባቢ ኣብ ምምካት ለበዳ ሕማም ኢቦላ ተዋፊሮም ዘለዉ ሰብ ሞያ ጥዕና ሓቢሮም ኣብ ልዕሊ ትካላት ጥዕናን ማእከላት ምክትታል ሕማም ኢቦላን ዝግበር ራስያን መጥቃዕትን ከምኡውን ዜጋታት ኣብ መደባት ክታበት ዘለዎም ዘይምትእማን ካልእን ተደሚርዎ ለበዳ ሕማም ኢቦላ ኣብቲ ሃገር ኣብ ቀረባ መጻኢ ኣብ ትሕቲ ቁፅጥር ከኣቱ ንዝነበረ ሕልሚ ከም ዘደናግዮ ይግለጽ እዚ ዝጋዋሕ ዘሎ በቲ ኣብ ሰሜናዊ ምብራቕ ዲሞክራሲያዊ ሪፓብሊክ ኮንጎ ብዝተወልዐ ቀቢላዊ ግጭት ዛጊት 161 ሰባት ከም ተቐትሉን ልዕሊ 300,000 ካልኦትን ድማ ከም ተመዛበሉ ኣብ ዝግለጸሉ ዘሎ እዋን እዩ ብመሰረት ጸብጻባት ሕብራት ሃገራት በቲ ካብ ዝሓለፈ ወርሒ ነሓሳት ሒዙ ብወግዒ ዝተኣወጀ ለበዳ ሕማም ኢቦላ ዛጊት ዝተረጋገጸ 2,168 መልከፍቲ ክህሉ እንከሎ ህይወት 1,449 ከም ተቐዝፈ ክፍለጥ ተኻይሉሎም ታሕተዋይ ባይቶ ሩስያ ማለት ዱማ እታ ሃገር ንዘይምፍራይ ናይ ማእከላይ ርሕቀት ሚሳይል ብዝምልከት ቅድሚ 30 ዓመት ምስ ኣሜሪካን ዝኣተወ ተውዕል ከወንዝፎ ወሲኑ ታሕተዋይ ባይቶ ሩስያ ሎሚ ኣብ ዝወዓሎ መጋበያ ነቲ ኣብ ዝሓለፈ ወርሒ ግንቦት ዝረቐቐ ናይ ምውንዛፍ እማመ ብምሉእ ድምፂ ከም ዝድግፎ ካብቲ ሃገር ዝተፈኖ ዜና ረድዩ ኣሜሪካ ነቲ ኣብ 1987 ዝተኸተመ ክልተ ኣውስ ስምዕ ከም እተወንዝፎ ቅድሚ 4 ዋርሕ ድሕሪ ምውሳና ሩስያ ተመሳሳሊ ስጉምቲ ከም እትወስድ ከተጠንቅቕ ከም ዝጸንሐት ጸብጻባት የመልክቱ ሩስያን ኣሜሪካን ብምጥሓስቲ ኣብ እዋን መሪሕነት ፕሬዚደንት ኣሜሪካ ነበር ሮናልድ ሬገን ፕሬዚደንት ሩስያ ነበር ሚኻኤል ጎርባቾቭን ዝተፈረመ ውዕል ንሓድሕደን ክወቓቕሳ ምጽንሐን ይጥቀስ እቲ ስምዕ ክልቴን ሃገራት ካብ 500 ኪሎ ሜትር ክሳብ 5,500 ኪሎ ሜትር ኩንጭፍ ዝኽእል ሚሳይላት ከፍርያ ዝገትእ ምዃኑ ጸብጻባት ይረዱ ኣብ ዝሓለፈ 250 ዓመታት ኣስታት 600 ዓሌታት ኣታኽልቲ ከም ዝጸነቱ ኣብዚ ቅንያ እዚ ዝተዘርግሐ ሓድሽ ፍልጠታዊ መጽናዕቲ ረድዩ ብመሰረቲ መጽናዕቲ እዚ ኣሃዚ ዕጽፊ ናይቲ ኣብ ተመሳሳሊ ግዜ ብጠቕላላ ኣብ ኣዕዋፍ ኣጥበውትን ምድረማያውያንን ዘጋጥመ ምጽናት ከም ዝኾነ ተፈሊጡሎም እዚ ኣብ ዓሌታት ኣትክልቲ ኣጋጢሙ ዘሎ ምጽናት ካብቲ ኣብ ነብሩ እዋን ተጽቢት ዝግበረሉ ምጽናት ብ500 ግዜ ዝቐልጠፈ ከም ዝኾነ እቲ መጽናዕቲ ብተወሳኺ የረድእ ኣብ ሰሜናዊ ምዕራብ ጃፓን ትማሊ ብዝተኸስተ ምንቅጥቃጥ ምድሪ ፎኪስ ማዕበል ሱናሚ ከም ዘስዓበ ተሓቢሩ እቲ 6.2 ሬክተር ምንቅጥቃጥ ምድሪ ንልዕሊ 20 ካሊታት ከም ጸንሐ ዝሓበሩ ክኢላታት ጃፓን ሓደጋ ምህማም መሬት ከም ዘስዓበ እውን ኣረድዮም እቲ ኣብ ኣስታት 12 ኪሎ ሜትር ዕምቀት ብዝተፈጥረ ትሕተ ምድራዊ ምንቅስቓስ ዝተኸስተ ሓደጋ ብዝፈጥሮ ስጋት ኣብ ተኣፋፊ ከባቢታት ናይ ዝነበሩ 9,000 ኣብያተ መስመር ኤሌክትሪክሲቲ ከም ተቋረጸ ተገሊጹ ጃፓን ኣብቲ ብዓንኬላዊ ሓዊ ዝፍለጥ ትሕተ ምድራዊ ምንቅስቓስን ኖትግን እሳተ ጎመራን ብቐጻሊ ዝኽሰተሉ ክፋል ሰላማዊ ውቅያኖስ ስለትርከብ በቲ ባህርያዊ ሓደጋታት ብቐጻሊ ከም ትቃዕ ይፍለጥ ኣብ 2011 ኣብቲ ሃገር ዝተኸስተ ምንቅጥቃጥ ምድሪ ንሱ ዘስዓቦ ማዕበል ሱናሚ ዘወረዶ ዕንወት ዛጊት ስምበራቱ ከም ዘይሓወየ ይግለጽ ክብራት ተዓዘብቲ ነሰዓት ዝተዳለወ ዜናዊ መሰናዶ ኣብዚ ፍጸም ስለምክታልኩም ኣዝየ ዘመስግን ምስ ተረፉ መደባት ኤርቲቪ ብወገነይ ሰላም